سلام كبرات خاتلتنا كميت صنيحكم نابلا لهم مدبنا قعب دحان متصخم حدا معانتي نقوى كاب تتكاسكم تسيوكم أب مستوات كتريو خلوكم أب منغو تسلم تسيب حانت تصعدا تصوير ريوكم دانكي تخمرت خلطو أتا قدامي تصوري نبوزو حاتنا لا إرغان ملكت قوينا سلت سمعنا سكفتان چنكتن كفترنا تخيليا مبزحتو وجيزي أب عدما إسراتاتن سلاساتن كوينا كمزا عينت نگر كقاتن خلو وواي أريقو ديوكم إلخام حسابك أي ترفنيو ናይ ርእሰ ተኣማንነት ኸውን ክትንክፎ ይኽእል እዩ እንተኾነ ግን ሓደ ጽቡቕ ዜና ኣለኒ ትቤት ወይ ድማ ጻዕዳ ፀጉሪ ናይ እርጋን ምልክት ጥራሕ ኣይኮነን ብብዙሓት ምኽንያታት ክመጽእ ይኽእል እዩ ካብዚ ሓሊፉ ድማ ነዚ መስርሕ እዚ ደው ክነብሎን ኣብ ገለ ኣጋጣሚታት እውን ናብ ንቡር ክንምልሶ ከም እንኽእል ትፈልጡ ዶ ኣብ ናይ ሎሚ ሰፊሕ መደብና ስለምንታይ ፀጉርና ብዘይ ግዚኡ ይስይብ ምኽንያታቱን እንታይ እዮም ከመይ ጌርና ብተፈጥራዊ ኣገባብ ነዚ ስቤት እዚ ክነስተኻኽሎን ክንቕይሮን ንኽእል ዝብሉ ሕቶታት ብዕምቆት ክንምልስ ኢና ምሳየ ጽንሑ ቅድሚ ናብ መፍትሕታቱ ምኻድና እቲ ቀንዲ ሕቶ ፀጉርና ስለምንታይ ሕብሩ ይቕየር ወይ ይስይብ ዝብል እዩ ፀጉርና ካብ ሜላኒን ዝበሃል ሕብሪ ዝህብ ንጥረ ነገር እዩ ጸሊም ሕብሪ ዝረክብ እዚ ሜላኒን እዚ ኣብ ሱር ፀጉርና ኣብ ዝርከባ ሜላኖሳይትስ ዝበሃላ ዋህይታት ይስራሕ ምስ ግዜ ወይ ድማ ብሰንኪ ዝተፈላለዩ ምኽንያታት እዘን ዋህይታት እዚኣተን ሜላኒን ምፍራይ ከጉድላ ወይ ሙሉእ ብሙሉእ ደው ከብላ ከለዋ ፀጉር ሕብርና እናሰኣነ ይመጽእ ናብ ጻዕዳ ይቕየር እዚ ድማ ስቤት ንብሎ እሞኸ እዘን ዋህይታት እዚኣተን ስለምንታይ እየን ስርሐን ዘቋርፃ ብዙሓት ምኽንያታት ኣለውን እቲ ናይ መጀመርታ ዘርኢ ወይ ድማ ጀኔቲክ እዩ እቲ ቀንድን ዝዓበየን ምኽንያት ዘርኢ እዩ ወለድና ወይ ኣቦሓጎታትና ኣብ ንእሽቶ ዕድሚኦም ስቤት እንተዳውፅኦም ንሕና እውን ከምኡ ከጋጥመና ዘለዎ ዕድል ዓብዪ እዩ እዚ ኣብ ጂናትና ዝጸንሕ ነገር ስለ ዝኾነ ክንቋጽሮ ኣይንኽእልን ኢና ኣብ ከምዚ ኩነታት እተን ሜላኖሳይትስ ዋህይታት ብቁልጡፍ ናይ ምዕራፍ መደብ ስለ ዝህልወን ፀጉርና ብጉሓቱ ይስይብ ካልኣይ ጭንቀትን ውጥረትን ወይ ድማ ስትረስ ብስክፍታ ፀጉሪ ይሰይቡ ዝብል ኣባህላ ሰሚዕኩም ትኾኑ እዚ ሓቂ እዩ ከቢድ ጭንቀትን ስነ ኣእምሮዊ ውጥረትን ነዊሕ እዋን ከጋጥመና ከሎ ኣካላትና ኮርቲሶልን ኣድሬናሊን ዝበሃሉ ሆርሞናት ብበዝሒ የፍሪ እዞም ሆርሞናት እዚኣቶም ቴም ሴልስ ወይ ቀንዲ ዋህይታት ናተን ሜላኖሳይትስ በቀጥታ ብምጥቃዕ ናይ ሜላኒን ምፍራይ ዓቕሙ ከም ዝቕንስ ይገብር ብሰንኪ ከቢድ ሓደጋ ድንገታዊ ጓሂ ወይ ነዊሕ ዝጸንሐ ናይ ስራሕ ጸቕጢ ፀጉርና ኣብ ውሽጢ ውሑዳት ኣዋርሕ ወይ ሰሙናት ክስይብ ይኽእል እዩ ሳልሳይ ሕፅረት ምግቢ ወይ ድማ ኒውትሪሽናል ዴፊሽንሲ ኣመጋግባና ንጥዕናና ፀጉሪ ወሳኒ እዩ ብፍላይ ድማ ገለ ዓይነታት ቫይታሚናት ማዕድናት እንተጎዲልና ፀጉሪ ሕብርና ክቕየር ይጅምር እዞም ድማ ቫይታሚን B12 እዚ ቫይታሚን እዚ ንምፍራይ ቀይሕቲ ዋህይታት ደም ኣዝዩ ኣገዳሲ እዩ ሕፅረት ቫይታሚን B12 ሕፅረት ደም ናይ ስቤት ከምርሕ ይኽእል እዩ ቫይታሚን D ንጥዕና ሱር ንመፍረይ ሜላኒን ኣዝዩ ኣገዳሲ እዩ ሓፂንን ኮፐርን እዞም ማዕድናት እዚኣቶም ኣብ መስርሕ ምፍራይ ሜላኒን ዓብዪ ተራ ኣለዎም ሕፅረቶም ድማ ናብ ስቤት የምርሕ ፕሮቲን ፀጉርና ባዕሉ ካብ ፕሮቲን ኬራቲን እዩ ዝስራሕ ስለዚ ሕፅረት ፕሮቲን ንፀጉርና የዳኽሞን ናብ ስቤት የምርሕን ሕጂ ናብ ቀንዲ ነጥቢ ማለት እቲ መፍትሒኡ ክንኣቱ ኢና ፀጉርና ከይስይብ ከመይ ጌርና ንከላኸል ዝሰየበ ፀጉርኻ ናብ ጸሊም ክንምልሶ ንኽእል ዶ መልሱ ኣብ ብዙሓት ኣጋጣሚታት እወ እዩ ቀዳማይ ኣመጋግባ ምቅያር ንስኻ እቲ ትበልዖ ኢኻ ከም ዝበሃል ኣመጋግባና ንኩሉ ነገር ወሳኒ እዩ ንስቤት ንምክልኻል ወይ ንምምላስ ኣብዞም ዝስዕቡ ምግብታት ክነተኩር ኣለና እቲ ናይ መጀመርታ ቫይታሚን B12 እዩ ቫይታሚን B12 ዝመልኦም ምግብታት ከም ስጋ ዓሳ እንቋቑሖ ጸባ ውፅኢት ጸባን ከም ቺዝን ዮጓርትን ብበዝሒ ምብላዕ እቶም ስጋ ዘይበልዑ ድማ ብቫይታሚን B ተጠናኸረ ምግብታት ወይ ድማ መወሰኽትታት ወይ ድማ ሰፕሊመንት ብምኽሪ ሓኪም ክትወስዱ ትኽእሉ ኢኹም ሓፂን ዝበዝሖም ምግብታት ከም ቀይሕ ስጋ ዓሳ ስፔናች ካልኦት ኣሕምልትን ከምኡ እውን ብርስንን ዓተርን ኮፐር ዝርከቦም ምግብታት ከም ለውዝ ብርስን ጸሊም ቸኮሌት ኣሕምልትን ኮፐር ንሜላኒን ምፍራይ ኣዝዩ ኣገዳሲ እዩ አንቲኦክሲዳንት እዚኣቶም ንዋህይታት ካብ ጉድኣት ይከላኸሉ ከም ፍረምረ ብርቱካን ጻዕዳ ሽጉርቲ ጅንጅብል ሓምለዋይ ሻሂ ብበዝሒ ምጥቃም የድሊ ጥዑያት ስብሒ ሄልዚ ፋት ከም ኣቮካዶ ዘይቲ ኣውሊዕ ለውዝ ዓሳ ምብላይ ንጥዕና ቆርበት ርእስና ፀጉርናን ኣዝዩ ይጠቅም ኣብ ተመሳሳሊ ግዜ ካብ ገለ ምግብታት ክንርሕቕ ኣለና ከም ሽኮር ዝተጠበሱ ምግብታት ልስሉሳት መስተታት ብበዝሒ ካፌን ዘለዎም መስተታት ከም ቡን ምጉዳል ኣገዳሲ እዩ እዚኣቶም ኣብ ኣካላትና ዝርከብ ቫይታሚናት ስለ ዘጥፍኡ ንስቤት ከጋዱ ይኽእል እዩ
ካልኣይ ናይ ፀጉሪ ክንክን ጥዑይ ኣመጋግባ ጥራሕ ዘይኮነስ ንፀጉርና ብግቡእ ምክንኻን እውን ዓብይ ተራ ኣለዎ። ፀጉርናን ሱር ፀጉርናን ጥዑያት እንተዘይኮይኖም እቲ ንጥረ ነገር ብግቡእ ስለዘይበፅሖም ፀጉርና ይዘይብ። ማሳጅ ምግባር ርእስና ብዝተፈላለዩ ተፈጥሮኣዊ ዘይትታት ማሳጅ ምግባር ናይ ደም ዝውውር ስለዘመሓይሽ ንጥረ ነገራት ናብ ሱር ፀጉርና ብግቡእ ክበፅሕ ይገብር። ንኣብነት ዘይቲ ሮዝመሪ ንፀጉሪ ንክዓብን ጸሊም ሕብሩ ንክሕሉን ይሕግዝ። ዘይቲ ኮኮናት ንፀጉርና ብዕምቆት ብምምጋብ ካብ ምብራሕ ይከላኸል። ዘይቲ ካስትሮ ኦይል ንጥዕና ሱር ፀጉርና ኣዝዩ ጠቃሚ እዩ። ዘይቲ ጸሊም ፍረ ብላክሲድ ኦይል ብዙሓት ኣንቲ ኦክሲዳንት ስለዘለዎም ንስቤት ብኣግኡ ይከላኸል። ነዞም ዘይትታት እዚኣቶም ምስ ካልእ ዘይቲ ከም ናይ ኮኮናት ብምሕዋስ ርእስና ን15 ክሳብ 20 ደቂቃ ማሳጅ ምግባር ድሕሪኡ ንሓደ ሰዓት ፀኒሕና ምሕፃብ ፅቡቅ ውፅኢት ይህብ። ተፈጥሮኣዊ መፍለይታቱ ከም ሞሪንጋ ዝኣመሰሉ ተፈጥሮኣውያን ኣቁፅልቲ ብምፍላሕ ምስ ማይ ወይ ዮጋሬት ለዊስኻ ኣብ ፀጉሪ ምልካይ ንስቤት ንምክልኻል ይሕግዝ። ናብራና ምትዕራይ ኣብ መወዳእታ ናብራናን ጥዕናን ፀጉርናን ወሳኒ እዩ። ጭንቀት ምጉዳል ጭንቀት ቀንዲ ፀላእ ፀጉርና እዩ። ነዚ ንምቅላስ ከም ዮጋ ኣስተንትኖ ወይ ድማ ሜዲቴሽን ሙዚቃ ምስማዕ ጸሎት ምግባር ከምኡውን ስፖርታዊ ምንቅስቃስ ምግባር ኣዝዩ ኣገዳሲ እዩ። ግዜ ወሲድኩም ንርእስኩም ከተዘናግዑ ፈትኑ። እኹል ድቃስ ኣብ መዓልቲ ካብ 7 ክሳብ 8 ሰዓታት ምድቃስ ኣካላትና ንርእሱ ንክሕድስን ሆርሞናት ንከመዓራረን ኣገዳሲ እዩ። ማይ ምስታይ ብበዝሒ ማይ ምስታይ ንኣካላትና ካብ መርዛማ ነገራት የፅርዩ። ፀሓይ ምውዓይ ንጉሆ ን15 ደቂቃ ፀሓይ ምውዓይ እኹል ቫይታሚን ዲ ንክረክብ ይሕግዘና። ሕጂ ድማ ገለ ሓፈሻዊ ምክርታትን ብዛዕባ ስቤት ዝዝርግሑ ሓሶታትን ክንርኢ ኢና። ሓንቲ ፀጉሪ ትንቀል ከላ 7 እየን ዝወፃ ዝብል ሓሶት እዩ። ሓንቲ ፀጉሪ ክትንቅላ ከለካ ካብቲ ሱርቲኣ ሓዳስ ፀጉሪ እያ ትወፅእ እምበር ካልእ ሱር ኣይፈጥርን እዩ። እንተኾነ ግን ምምንቋስ ንሱር ፀጉሪ ስለዝጎድኦ ፀጉሪ ሙሉእ ብሙሉእ ከይበቁል ክገብሮ ስለዝኽእል ኣይምከርን። ስቤት ናብ ፀሊም ብሓንቲ ሌታ ይቕየር እዩ። እዚ ንነዊሕ ግዜ ትዕግስቲ ዝሓትት መስርሕ እዩ። እቶም ዝጠቀስናዮም ኣገባባት ብተደጋጋሚ ክትጥቀምሉ ከለኹም እቲ ለውጢ ቀስ ብቀስ እዩ ዝረአ። መጀመርታ እቲ ናይ ምስያብ መስርሕ ደው ይብል። ድሕሪኡ ቀስ ብቀስ እቲ ሓድሽ ዝበቁል ፀጉሪ ጸሊምነቱ እናመለሰ ይመጽእ። ንዝሰየበ ፀጉሪ ብቀለም ምሕባእ መፍትሕ ድዩ? ንግዚኡ መፍትሕ ክኸውን ይኽእል እዩ። እንተኾነ ግን መብዛሕትኦም ቀለማት ፀጉሪ ኬሚካላት ስለዝኾኑ ነዊሕ እዋን ንፀጉርና ንሱር ፀጉርና ክጎድእዎ ይኽእሉ እዮም። ስለዚ ብተፈጥሮኣዊ ኣገባባት ምጥቃም ዝሓሸ እዩ። እምበኣርከስ ክቡራት ተኸታተልትና ከምቲ ዝረኣናዮ ስቤት ወይ ጻዕዳ ፀጉሪ መወዳእታ ዓለም ኣይኮነን። ብዘርኢ ዝመጽእ እንተዘይኮይኑ መብዛሕትኡ ግዜ ናይ ኣነባብራናን ኣመጋግባናን ፀገማት ምልክት እዩ። ስለዚ ነዛ ኣብዛ ቪድዮ ዝጠቀስናዮም ምክርታት ኣብ ግብሪ ብምውዓል ፀጉርኩም ብኣጋ ካብ ምስያብ ክትከላኸሉን ንዝሰየበ ፀጉሪ እውን ናብ ንቡር ሕብሩ ክትምልስዎ ትኽእሉ ኢኹም። እቲ ቀንዲ ነገር ትዕግስትን ቀጻልነትን እዩ። እዚ ለውጢ እዚ ብሓንቲ መዓልቲ ዝመጽእ ስለዘይኮነ ነዞም ዝተምሃርናዮም ኣገባባት ናይ መዓልታዊ ህይወትና ክፋል ክንገብሮም ኣለና። እምበኣር ናይ ሎሚ መደብና ኣብዛ ኣብቂዑ። ሓሳብ ወይ ርእይቶ እንተሃልዩኩም ኣብ ኮሜንት ሴክሽን ጻሓፉና። ነዛ ቪድዮ ላይክ ሼር ምግባር ኣይትረስዑ። ኣብ ካልእ መደብ ብኻልእ ክሳዕ ንረኸብ ሰላምን ጥዕናን ይምነየልኩም።